ኣብቲ እዋን እንተኾነ እውን ቻይና ፍሉይ ባህልን ልምድን ጥንታዊ ስልጣነን ዘለዋ ሰሓቢት ሃገር እያ ነይራ። ስልጣነ ቻይና ሓደ ካብቶም ጥንታውያን ኣህዛብ ዓለምና ኮይኑ ዳርጋ 5000 ዓመት ዝዕድሚ እዩ። ናይ መጀመርያ ጽሑፍ መዛግብታቱ ካብ ራብዓይ ሚሌንየም ቅድሚ ልደት ክርስቶስ ዝጅምር ኮይኑ ስልጣነ ቻይና ኣብ ተፋሰስ ሩባታት ሃዋንግ ሆን ያንግ ዘን እዩ መበገሲ እዩ። ኣብኡ ድማ እቶም ጥንታውያን ስፍራታት ሓረስቶት ናብ ቀዳሞት ከተማታት ቻይናን ሃገራዊ ማሕበራትን ዝማዕበሉ። ቅድሚ ሃፀያዊ ታሪክ ቻይና ብዘይርጉእ ፖለቲካዊ ሓይሊ ዝልሎ ኮይኑ ብቐንዱ ኣብ ኢድ መራሕቲ ሃይማኖት ዝተዋህለለ እዩ። ዋና ኣማሓደርቲ ንኣሽቱ መንግስታትን ኣውራጃታትን ብሓቂ ካብ ስልጣን ገዛእቲ ናጻ እዮም ነይሮም። ካብቶም ሰለስተ ናይቲ እዋን እቶም ዝሓየሉ ስርወ መንግስቲ፣ መንግስቲ ሻንግ እዮም ነይሮም። ይኹን እምበር ካብቲ ኣብ መወዳእታ ንመንግስቲ ሻንግ ዩን ኣብ ምብስባስ ከም እትወድቕ ዝገበረ ውሽጣዊ ውግኣት ክድሕን እውን ኣይከኣለን እዩ። ቻይናውያን ታሪክ ሃፀያዊ ስርወ መንግስቲ ካብ 221 ቅድመ ልደተ ክርስቶስ ክሳብ 1911 ዓመተ ምህረት ቻይና ኣብ ትሕቲ ሸሞንተ ሓያላት ስርወ መንግስቲ ቺን ሃን ሱይ፣ ታን ሶንግ ዩዋን ሚንቺን ቺንግን ኮይና ሓንቲ ካብተን ዝሓየላ ሃገራት ዓለም ኮይና ማዕቢላ። ኣብ ኣህጉር ኤስያ መራሕቲ ድማ ኮነት። ምዕባለ ቻይና ከም ሓንቲ ዝተዋሃደት ሃገር ኣብ ትሕቲ ሃፀይ ቺን ሺ ህዋንግ ዲግሪ ቅድሚ 221 ልደተ ክርስቶስ ዝጅምር ኮይኑ ንሸውዓተ መንግስታት ቻይና ኣዋሂዱ እዩ። ብዙሓት ጎረባብቲ ገዛእታት ዝሰዓረ እውን እዩ። ይኹን እምበር ቺን ሹዋ ሁንግ ንቻይና ብዝገበሮ ፖለቲካዊ ኣገልግሎት ጥራይ ዘይኮነስ ብኣስታት 2000 ዓመታት መእተዊ መቕደሱ ክሕሉ ዝጸንሑ ፍሉጥ ሰራዊት ቴራኮታ እውን ዝፍለጥ እዩ። ኣብ ታሪክ ቻይና ዝተቐርጸ ምልክት ስርወ መንግስቲ እዩ ድማ። ኣብ መበል 13 ክፍለ ዘመን ቻይና ብወራር ጀንጊስ ሰን ካብ ዝምራሕ ሞንጎላውያን ዝተሳቐየት። እዚ ኣብ ታሪክ ቻይና ዝነበረ እዋን ሓደ ካብቲ ኣዝዩ ዘሕዝን እዩ። ምኽንያቱ ሞንጎላውያን ዳርጋ ንብምሉእ መሬት ቻይና ስለ ዝሓዙ ኣብኡ ድማ ሞንጎላዊ ስርወ መንግስቲ ዩዋን መስሪቶም። ኣብ ዓመት 1644 ቻይና ንኻልኣይ ግዜ ክትውረር ተዳለወት። ማንቹስ ንስርወ መንግስቲ ሚንግ ደምሲሶም ገዛእቲ ቻይና ኮኑ። ስርወ መንግስቲ ቻይና ቺንግ ናይ መወዳእታ ሃፀያዊ ስርወ መንግስቲ ቻይና ድማ እዩ ነይሩ። ኣብ 1911 ቻይና ሰውራ ሺንሃይ ኣጋጢምዋ። እዚ ድማ ንውድቀት ሃፀያዊ ገዛእትን ምቋም ህዝባዊ ሪፓብሊክን ምኽንያት ኮይኑ ኣብ 1949 ኮሚኒስት ሰልፊ ቻይና ኣብ ልዕሊ ጉሚንዳንግ ኩሚንታንግ ምስ ተዓወተት ብማኦ ዘዶንግ እትምራሕ ህዝባዊ ሪፓብሊክ ቻይና PRC ተባሂላ ተኣወጀ። ቅድሚ ሃፀያውነት ዝነበረ እዋን ታሪክ ቻይና ትሑት መጻዕቲ እዩ ዘለዎ። ብመሰረት ታሪክ መስራቲ ቀዳማይ ቻይናዊ ስርወ መንግስቲ ሽያ ሃፀዩ ዓብዪ ነይሩ። ወከልቲ እዚ ስርወ መንግስቲ ካብ 1989 ቅድሚ ልደተ ክርስቶስ ክሳብ 1756 ዓመተ ምህረት ማእኸል ሽያ ካብ ኣውራጃ ሻንዚ እዩ ነይሩ። ብዛዕባ ስርወ መንግስቲ ሽያ ጥራይ እዩ ዝፍለጥ ድማ። ስልጣን መንግስቲ ኣብ መንጎ መንፈሳውያንን ዓለማውያን ገዛእቲ ከም ዝተመቓቐለ እዩ ነይሩ። ይኹን እምበር ሓደ ካብ ዓለማዊ ገዛኢ ኣብ መወዳእታ ህላዊ ስርወ መንግስቲ ጽሩይ ወግዓዊ ስልጣን ይጥቀም ነይሩ። እቲ ዘገርም ግን ገዛእቲ ስርወ መንግስቲ ሽያ እዮም ናይ መጀመርታ ቻይናውያን ኣቋጻጽራታት ዘዋህለሉ። ድሒሩ ናይ ቺልያድ ኣብ ቻይና መሊሱ ኣብ ግብሪ ውዒሉ። ምስ መንግስቲ ሽያ ቅድሚ ሃፀያውነት ዝነበረ እዋን ታሪክ ኮይኑ ታሪክ ካልኦት ክልተ ስርወ መንግስቲ ሻንግ ዩን ዞውን ዝጠቓለሉ እውን እዩ። ንጥንታውነት ቻይና ኣብ ግምት ብምእታው ብዛዕባ ዘመነ እዞም ስርወ መንግስታት እዚኣቶም ዝገልጽ ብዙሕ መረዳእታት ሎሚ እውን የለን። ብዛዕባ ቅድመ ተኸተል ዘበነ ስርወ መንግስቲ ሻንግ ዝምልከት ልክዕ መረዳእታ የለን። እዚ ስርወ መንግስቲ ኣብ መበል 18 ክፍለ ዘመን ቅድመ ልደተ ክርስቶስ ዝጅምር ኮይኑ ኣብ መበል 13 ወይ 12 ክፍለ ዘመን ቅድሚ ልደተ ክርስቶስ ዝጸንሕ እዩ። ወከልቲ ስርወ መንግስቲ ቶተሚዝም ዝብል ዘላቒ ምዃኖም ይእመን። ውሽጣዊ ኣቃውሞኦም ነቲ ንኣንስታዊ ዝገልጽ መንፈስ ምድሪ ስለ ዘምልኹ ኣብ መሰረት ማትርያርካዊ ዝምድናታት ነይርዎ። ግዝኣት ሻንግዩን ኣብ ሰፊሕ መሬት ትርከብ ነበረት። እዚ ድማ ሻንሲ፣ ሁቢ ከምኡ እውን ክፋል ኣውራጃታት ሻንዶንግን ኣውሂም ዘጠቓለለ ነይሩ። እቲ ፖለቲካዊ ስርዓት ብስልጣን ኣዝዩ ገዛኢ ዝውከል ነይሩ። ይኹን እምበር ንኣሽቱ መሳፍንቲ ኣብኡ ምስኡ ምስልጣን ይጥቀሙ ነበሩ። ቻይና ኣብ ቤተ መዘክር ቻይና ዝቐረቡ ኣብ ዘመነ ስርወ መንግስቲ ሻንግ ዩን ዝነበሩ ብርክት ዝበሉ ስነ ጥንታዊ ርኽበታት እውን ዓቂባቶም እያ። ስርወ መንግስቲ ሻንግ ዩን በቲ ቅድሚ ምብስባስ ግዝኣት ሻንግ ዩን ቁሩብ ጸኒሑ ኣብ ምዕራባዊ ዶባቱ ናብ ስልጣን ዝወጾ ዞው ተተኪኡ። ቀቢላታት ዞው መራብሒ ከብቲ እኳ እንተነበሩ፣ ኣብ ውሽጢ ሓያሎ ዘመናት ግን ስቕ ዝበለ ኣነባብራ ክኸተሉ ክኢሎም። እዚ እዋን ኣብ ታሪኽ ቻይና ብዝበለጸ ይጽናዕ። እቲ ስርወ መንግስቲ ኣብ 10 ክፍለ ዘመን ቅድሚ ልደት ክርስቶስ ይገዝእ ነይሩ። ርእሰ ከተማኣ ትዙን ቹዝሆው ካብ ሽያን ብዙሕ ዘይርሕቕ እያ ነይራ። ይኹን እምበር ኣብ ዓመት 770 ቅድሚ ልደት ክርስቶስ ብባርባራዊ ወራር ኣብ ሓደጋ ወዲቑ። ገዛኢ ዞው ናብ ሸንቹዞው ገዓዘ። መሬት ናይቲ ኣረጊት ርእሰ ከተማ ንመሓዛ ኣሕሊፋ ሂብዋ። ንሱ ድማ ኣብኡ ቺን ኣፓንች መስረተ። ዘመነ ስርወ መንግስቲ ዞው ንመሬትን ድኹም ማእኸላይ ስልጣንን ቀጻሊ ውግኣት ዝነበረ እዩ። ሳልሳይ ክሳብ ራብዓይ ክፍለ ዘመን ቅድሚ ልደተ ክርስቶስ ቻይና ናብ ዘመነ ተዋጋእቲ ሃገራት ኣተወት። ኣብቲ እዋንቲ መንግስቲ ዞው ከምኡ ኮይኑ ድሕሪ ሕጂ ኣይነበረን። ግዝኣታት ድማ ኣብ ሸውዓተ መንግስታት ተኸፋፊሉ። ወይ ዛኦ፣ ሃን፣ ቺን፣ ኩዮ፣ ያንቹ። ድሕሪኡ ብገዛኢ ቺን ሹ ህዋንግ ድማ ተጠርኒፉ። ኣብ ዓመት 221 ቅድመ ክርስቶስ ሹ ህዋንግ ዲ ቺን ስቴት ንዝተበታተነ ቻይና ገዛኢ ስልጣኑ ኣዋሃሂዱ ቀዳማይ ሃፀይ መላእ ቻይና ኮይኑ። እታ ሃሞት እቲኣ ካልኣይ እዋን ታሪኽ ቻይና እቲ ሃፀያዊ እዋን ዝጀመረት እያ ነይራ። ስርወ መንግስቲ ቺን ዳርጋ ን10 ዓመት ጸኒሑ። ይኹን እምበር እዛ ሓጺር ግዜ እዚ እናሃለወ ሹ ህዋንግ ዲ ቅድሚኡ ዝኾነ ሰብ ክገብሮ ዘይክእል ክገብር ይኽእሉ። ንቻይና ብምጥርናፍ ናብ ሓያል ሃገር ኣማዕቢሉ። ኣብ ትሕቲ ስርወ መንግስቲ ቺን ህንጸት ዓቢ መንደቕ ቻይና ተዛዚሙ። ሓደ ስርዓት ምሕደራ ሰራዊት ተኸቲሉ። ብዙሕ ቁጠባዊ ጽገናታት ተኣታትዩ። ይኹን እምበር ኣብ ዓመት 210 ቅድሚ ልደተ ክርስቶስ ምስ ሞተ ሃፀይ ቻይና መሊሳ ናብ ዘመነ ሓድሕዳዊ ኲናት ኣተወት። ኣብ 202 ቅድሚ ልደተ ክርስቶስ ሉይ ባይንግ ወይ ሉይ ባንግ ብዝፍለጥ ኣዛዚ ግዝኣት ቹ ኣብ ቻይና ስልጣን ሒዙ ሓድሽ ስርወ መንግስቲ ሃፀያት ቻይና ሃን መስረተ። እዚ ድማ ክሳብ ሳልሳይ ክፍለ ዘመን ቅድሚ ልደተ ክርስቶስ ዝነበረ እዩ። ሓደ ካብቶም ካብዚ ስርወ መንግስቲ ዝመጹ ብሉጻት ሃፀያት እውን ናይ ሃፅ ሃን ኮይኑ ኣብ ዘመነ ንግስነቱ ኮንፊሽዝም ኣብ ቻይና ናይ ገዛእ ስነ ሓሳብ ኮይኑ። ሃፀያዊ ግዝኣት ሃን ክሳብ 220 ዝጸንሕ ኮይኑ ብሰንኪ ናዕቢ ኣዘዝቲ ክሳብ ዝግልበጥ እዩ። ቻይና ንሓያሎ ዘመናት ኣብ ዘመነ ናዕብታት ንውልቃዊ ግዝኣት ጠሓለት። ይኹን እምበር ኣብ 581 መስራቲ መንግስቲ ሱይ ስልጣን ሒዙ ንቻይና መሊሱ ኣዋሃሂድዋ። ኣብ ዘመነ ንግስነት እዚ ስርወ መንግስቲ እዚ ነይሩ። ህንጸት እቲ ኣብዚ እዋን እቲ ሓደ ካብቲ ኣሓደስቲ ተኣምራት ዓለም ተባሂሉ ዝግለጽ ፍሉጥ ግራንድ ካናል ተጀሚሩ። ብተወሳኺ እዚ ስርወ መንግስቲ እዚ ንቕንዕና ቻይና ክረጋግጽ ዝኽእል ስርዓት ምሕደራ ኣብ ምምስራት ዓቢ ኣበርክቶ ነይሩ። ይኹን እምበር ስርወ መንግስቲ ሱይ ብሰንኪ ብዙሕ ኣዕናዊ ወተሃደራዊ ወፍርታት ኣዝዩ ነዊሕ ከይጸንሐ ናብ ምብስባስ ጠሓለ። ብስርወ መንግስቲ ታንግ ተተኪኡ። ስርወ መንግስቲ ታን ካብ 618 ክሳብ 907 ኣብ ቻይና ይገዝእ ነይሩ። እዚ ድማ ኣብ ታሪኽ ቻይና ዝለዓለ ጫፍ ናይ ማእኸላይ ዘመን ቻይና ዘመን ኮይኑ ሰፊሩ። መስራቲ ስርወ መንግስቲ ጋኦዙ ንዕብየት ስነ ጥበብን ባህልን ዝዓለመ ሰብኣዊ ፖሊሲ ይኽተል ነይሩ። እዚ ዘመን እዚ ንስነ ጥበባውያን ገጠምትን ሰሓብትን ዝድግፉ ዝነበሩ ሃፀያት ገጠምቲ እዩ ነይሩ። ይኹን እምበር ስርወ መንግስቲ ታንግ እውን ኣብ መጀመርታ ራብዓይ ክፍለ ዘመን ተበላሸወ። ካብኡ ንዝሓር ድማ ናይ ሕድሕድ ውግኣትን ናይ ስልጣን ውድድርን ዘመን ተጀሚሩ። ኣብ 906 ሞት ናይቲ ናይ መወዳእታ ሃፀይ ካብ ስርወ መንግስቲ ታን ዘመነ ሓሙሽተ ስርወ መንግስቲ ጀሚሩ። ገዛእቲ በብሓደ ይትክኡ ነበሩ። እዚ እውን እዚ ናይ ሕትመት ማሽን ምህዞ ናይ መጀመርያ ናይ ወረቐት ገንዘብን ዝተኣታተወሉ እዋን እዩ ነይሩ። ኣብ 960 ሓድሽ ስርወ መንግስቲ ሶንግ ምስ መስራቲኡ ቾኦ ኳንውን ዝበሃል ንዓብዪ ክፋል ቻይና ኣብ ትሕቲ ቁጽጽሩ ክጥርንፎ ዝኸኣለ ህላወ መጸ። ኣብዚ እዋን እዚ ቻይና ኣብ ሰሜናዊ ምብራቕ ክፋል እታ ሃገር ሓድሽ ጸላኢ ነይርዋ። ቀቢላታትን ሞንጎልያውያንን ኪታን። ቻይና ኣብ 1075 ሓደ ክፋል ግዝኣታ ክትህብ ነይርዋ። እንተኾነ እዚ እናሃለወ ዘመነ ሱንግ ኣብቲ ታሪኽ ቻይና ከም ዘመነ ቁጠባውን ባህልን ዕብየት እታ ሃገር ነበረ። መበል 13 ክፍለ ዘመን ኣብ መላእ ዓለም ዝጀመረ ወራር ሞንጎላውያን ነይሩ። ቻይናውያን ናይ ቀረባ ጎረባብቲ ሞንጎላውያን ብምዃኖም ቀዳሞት ዝተማረኹ እዮም። ኣብ 1279 ወዲ ወዲ ጀንግስ ካን ኩብላይ ካን ንቻይና ሒዙ መስራቲ ሓድሽ ስርወ መንግስቲ ሞንጎልያን ናይ ሃፀያት ቻይና ዩዋን ኮነ። ርእሰ ከተማ ናይታ ግዝኣት ካምባሊክ ቤጂንግ ተመሪጻ። ሞንጎልያውያን ግን ነዊሕ ኣይገዝኡን። ድሕሪ ሞት ኩብላይ ካን ድማ እቲ ስልጣን ናብ ኢድ ስርወ መንግስቲ ሚንግ ሓለፈ። ስርወ መንግስቲ ሚንግ ክሳብ 1644 ንቻይና ይገዝእ ነበረ። ህንጸትን ሕርሻን ዝማዕበለሉ እዋን ነይሩ። ወፍርታት ባሕሪ ናብ ወሽመጥ ፋርስን ገማግም ባሕሪ ኣፍሪቃን ዝለኣኸሉ እዋን እዩ ድማ። እዚ እዋን እዚ ምስቲ ንጡፍ ጉዕዞ ባሕሪ ኤውሮጳውያን እውን ተጋጠመ። ክርስትያን ሚስዮናውያን ናብ ቻይና ክበጽሑ ምኽንያት ኮይኑ፣ ኣብ ዓመት 1557 ቻይና ድማ ነቲ ዘመናዊ ወደባዊ ከባቢ ማካው ናብ ፖርቱጋል ገዲፋቶ። ናይ መወዳእታ ስርወ መንግስቲ ሃፀያት ቻይና ቺንግ ብወረርቲ ማንቹ እዩ ተመስሪቱ። እዚ እዋን እዚ ኣብ ቻይና ዘመነ ሰላምን ብልጽግናን ዝቑጸር ኮይኑ ንልዕሊ 300 ዓመታት ናይ ሃገር ተነጽሎ ፖሊሲ ዝኽተሉ ዝነበሩ ማንቹስ እዮም። ክሳብ ቻይና ብሰንኪ ህዝባዊ ናዕብን ሰውራ ዚንሃይን 1911 ዲሞክራሲያዊት ሪፓብሊክ እትኸውን መጀመርታ ራብዓይ ክፍለ ዘመን ኣብ ቻይና ብንጥፈት ሰውራዊ ሓይልታት ፍሉጥ እዩ ነይሩ። ኣርዑት ሰበ ስልጣን ሃፀያውያን ቅዋም ወሰኽ ግብርን ኣብ ዝተፈላለያ ከባቢታት ቻይና ናዕቢ ፈጢሩ። ኣብ 1900 ቤጂንግ ናዕቢ ቦክሰር ኣጋጢምዋ። እቶም ዓመፅቲ ኣብ ርብዒ ወጻእተኛታት ኣጥቂዖም። ነቲ ናዕቢ ክዓብጦ ዝኸኣለ ሓበራዊ ሓይሊ ናይ ኤውሮጳዊ ወፍሪ ሓይልታት ጥራይ እዩ ነይሩ። ኣብ 1911 ዝተጀመረ ሰውራ ሺንሃይ ንውድቀት ሃፀያዊ ሓይሊ ኣምሪሑ ጀነራል ዩዋን ሺካይ ንማንቹስ ካብ ስልጣን ክወርዱ ኣገደዶም። ብ1911 ብመሪሕነት መስራቲ ኩሚንታንግ ዝኾነ ሱን ያት ሰን ቅዋማዊ ሪፓብሊክ ተመስረተት። ይኹን እምበር ኣብ መስርሕ ውድድር ስልጣን ኣብ መንጎ ሱትያን ሱንን ህዋን ሺካይን ቻይና ብጃፓን ኣብ ኣፍደገ ጎበጣ ረኺባ። ኣብ መስርሕ እዚ ድማ ንኣውራጃ ሻንዶንግ ሒዛታ። ሓደ ካብቲ ኣብ ታሪኽ ቻይና ዝነበረ ነጥብታት መቐይሮ ኣብ 1921 ዝጀመረ ኮይኑ ኣብ ሻንጋይ ብማኦ ዜዶንግ ዝምራሕ ኮሚኒስት ፓርቲ ቻይና ምስ ተመስረተ ድሕሪ 5 ዓመት ኣብ ዓመት 1926 ሱን ያት ሰን ሞይቱ። መራሒ ኩሚንታንግ ድማ ንቺያንግ ተመሪጹ ካይሸክ ኮይኑ። ድሕሪ ዳርጋ 30 ዓመታት ቻይና ኣብ መንጎ ብማኦ ዜዶንግ ዝምራሕ ኮሚኒስት ፓርትን ብቺያንግ ኬሸክ ዝምራሕ ሃገራዊ ሰልፍን ብዝተኻየደ ቃልሲ ትሳቐ ነበረት። እዚ ድማ ብዓወት ናይቲ ቀዳማይ ተዛዚሙ። ኣብ እዋን ካልኣይ ኲናት ዓለም ምብራቓዊ ክፋል ቻይና ብጃፓናውያን ዳግማይ ተታሒዙ። ድሕሪ ኢዶም ብምሃብ ካብታ ሃገር ሃዲሞም። 1949 ማኦ ዜዶንግ ዝተባህለ መራሒ ኮሚኒስት ፓርቲ ቻይና እታ ክሳብ ሕጂ ዘላ ህዝባዊት ሪፓብሊክ ቻይና ምቋም ኣዊጁ። ዘመናዊ ቻይና ሓንቲ ካብተን ምዕቡላት ሃገራት ዓለምና ኮይና ብትብዓት ናብ XXI ክፍለ ዘመን ወይ ድማ ብናይ ኣቆጻጽራ ሮማን ክፍለ ዘመን፣ ዘመነ ምዕባለ ቴክኖሎጂ ዝኣተወት እንተኾነ ቻይናውያን ክሳብ ሕጂ ንጥንታዊ ታሪኾም የኽብርዎን ነቲ ብኣቦታት ዝተመስረተ ልምድታት ድማ ይዝክርዎን ኣለዉ።